ነበር መሰረቱ። ሰላም ዝኸበርኩም ተኸታተልቲ መደብ ድርሳን ደርዘን ሕቶታት እንደረስቲ ንሎም መዓንቲ ሒዘ ቀሪበ ዘለኹ ጋሻ ኣብ መወዳእታ ዓመት ናይ ዛ 223 ቅድሚ ምዝዛማ ምስ መምር ዮሴፍ ወዲ ወርቀ እዩ። መምር ዮሴፍ ወዲ ወርቀ ብዙሕ ሌላ ዘድልዮ ሰብ ኣይኮነን። ኣብዚ ማሕበራዊ ሜድያ ሓደ ካብቶም ንጡፋትን ብኣውንታዊ ፅሑፋት ማዕዳ ምግሳፅ ኩሉ ተግባራት ሰናይ ዝበሃል ተግባራት ዝፍለጥ መምህር እዩ። ኣብዚ ሓለፈ ዓመት ኣብዛ ሒዝናያ ዘለና ዓመት ኣብዛ ዝዛዘም ዘላ 223 ሓንቲ ዓባይ ናይ መምሃሪ መፅሓፍ ኣበርኪቱልና ኣሎ። መፅሓፍ ዕዮ ትግርኛ ንባብን መላምድታትን እትብል ኮይና እዛ ትሪእዋ ዘለኹም ኣዝዩ ዓባይ መፅሓፍ እያ። ኣብ መባእታ ንዝርከቡ ተምሃሮ ወይ ከዓኒ ኣብ ጀመርቲ ናይ ትግርኛ ኣብ ስደት ትምሃሩ ደቅና ይኹኑ ካልኦት ክምሃሩ ዝደልዩ እትሕግዝ መፅሓፍ እያ። እዛ መፅሓፍ እዚኣ ብእንኩሉ እያ ተሓቲማ ኣብ ሽወደን መምር ዮሴፍ ወዲ ወርቀ እውን ኣብዚ ሕጂ እዋን ኣብ ስደት እዩ ዝነብር ዘሎ። ናይ ሎም ጋሻይ ገይረ ቅሪበ ኣለኹ መምር ዮሴፍ ወዲ ወርቀ ኣብ ወዳእታ እውን ምናልባት ነቶም ኣብነቲ ዝሓለፍ ግዜ ዝገበርናዮ ብክልቴና ዝገበርናዮ ፅሑፍ ዘይፈልጡ ሰባት ተልዮም ውን ሓደ ብስራት ክህልወና እዩ። መቃልሕ ዝብል መደብ ኣብ ሞዛይክ ባህሊ ኣብ ዝቕፅል ሓድሽ ዓመት ዝጅምር ሓደ መደብ ክህልወና እዩ። ብዛዕባ እውን ኣብ መዛዘም ክንዛረበሉ ንኽእል ኢና። ይቀኒለይ ወዲ ወርቀ ክብረት ሃበለይ ዕድመይ ኣኽቢርካ ምምፃእካ። በዚ ኣጋጣሚ እውን በዓል ልደት እዩ እሞ ርሑስ በዓል ልደትን ርሑስ ሓድሽ ዓመትን ክኾነልካ ምስ ቤተሰብካ ምነየልካ ክብረት ሃበለይ ይቀኒለይ ወዲ ወርቀ ኣመቅርቦ ኮነን ስለዝሃብካ ንዕድላ ዘየመስግን ንዓኻ ንስድራ ቤትካን ከዓ ርሑስ በዓል ልደትን ሓድሽ ዓመት ንምነ ይቀኒለይ። እምበኣር ብቐጥታ ናብተን ተዳልየን ዘለዋ ሕቶታት ኢና ክንኣቱ። ፎርማል ክስታይ ኣይኮነን ዕላል እዩ። ምናልባት እውን ደረስቲ ክበሃሉ ከለዉ ንፈጠራዊ ፅሑፍ ጥራሕ ዘተኮረ ገለ ስለ ዝመስል ኣብዛ መደብ እዚኣ ሽሕ እኳ ደርዘን ሕቶታት ደረስቲ ትበል እምበር ኣብ ኩሉ ዓውድታት ናይ ፅሑፍ ኣበርክቶን ዝገብሩ ሰባት ምስ ተኸታተልቶም ዘራኽበሉ ወይ ዘላልየሉ ምልላይ ኣብ ዘየድልዮም እዋን ከዓኒ ሓሳባቶም ዘካፍልሉ እዋን ኣጋጣሚ ክጥቀመላ እየ ዝደሊ። ብከምኡ እየ ንመምር ዮሴፍ ወዲ ወርቀ ሓርየ ዘለኹ በዛ ትርእዋ ዘለኹም ኣዝያ ዓባይ መፅሓፍ መፅሓፍ ዕዮ ትግርኛ ንባብን መላምድታትን ከምኡውን ምስቲ ኣዝዩ ብዙሕ ዓንቀፃት ኣብ ፌስቡክ ገፅ ሓደ ካብቶም ዝሓለፈ ንውሕ ዓመታት ብንጥፈት ዝፅሕፍ ዘሎ ስጋ ሕጂ ብዙሕ እውን ኣበርክቶ ዝገብር ነቲ ሕብረተሰብ ኣብ ምሕዋይ ኣብ ዝግበር ግደ ሓደ ካብቶም ኣበርክቶ ክገብሩ ዝኽእሉ ሰባት ኢልና ንግምቶ እዩ ወዲ ወርቀ። መምር ዮሴፍ ወዲ ወርቀ ኣነ እኳ ፍልጠካ ኢልሃ ናይ ዝሓለፈ 20 ገለ ዓመት ሌላ ኣለና ግን መን እዩ ንዝብል ብጀካ ወዲ ወርቀ ወይ ማይምነ ወይ ገለ ክለዓል ከሎ መምር ዮሴፍ ወዲ ወርቀ ሽወደን ፌስቡክ ገለ ክለዓል ከሎ ብጀኩ ሓፈሻዊ መን እዩ ወዲ ወርቀ ኣበይ ተወሊዱ ዓብያበይ ዓብዩ ድሕረ ባይትኡ ክተላልየና ብዙሕ እዋን ማለት እዩ ኣብ ዝተፈላለየ ኣጋጣሚ ኩሉ ግዜ ገልፅ እየ ናይ ኣተዓባብያይ ኩነታት ማለት እዩ። ኣብ ብክልተ መገዲ ክንሪኦ ንኽእል ኢና። እቲ ቀዳማይ እንታይ እዩ? ዝተወለድ ኩሉን ስጋብ ማእከላይ ደረጃ ዝተምሃሩ ኩሉን ኣብ ሓንቲ ካብተን ንእሳን ዘባታት ናይ ዘዋደ ማለት እዩ ማይምነ እዩ። ብድሕሪኡ ግን ኣብ ናይ ካልኣይ ደረጃ ትምህርትን ብድሕሪ ናይ ህወት ዝነበረ ነገራት ብምሉእ ከዓ ማለት እዩ እቲ ካልኣይ ክፋል ናይ ህወት እዩ ዝብሎ ድማ ኣብ ካልኣይ ደረጃ ዓዲ ኋላ ናይ ምምሃር ጉዕዞ ክኸውን ከሎ እቲ ናይ ምንባር እውን ንባዕሉ ኣብ ዓዲ ኋላ እዩ። ብኣጋጣሚ ኣደይ ወላዲተይ ካብ ንዞባ ማይምነ እያ፣ ኣቦይ ወላዲ ከዓ ካብ ዓዲ ኋላ ስለዝኮነ ኣነ ኣብ ክልቲኡ ማለት እዩ ተወሊደ ዳዕሚ ኩሉ ስጋብ ሸውዓይ ክፍሊ ማለት እዩ ኣብ ማይምነ እዩ። ብድሕሪኡ ዝነበረ ግዜ ብምሉእ ድማ ኣብ ዓዲ ኋላ እዩ። ኣጋጣሚ ግን ድሕሪ 1999 ማለት እዩ መምህር ኮይነ ኣብ ስራሕ ሞያ መምህርና ምስኣተኹ ኣብ መጀመርያ ኣብ ዓዲ ኋላ ኣብ ንዞባ ዓዲ ኋላ ገዛ ሓምለ ኣብ ትበሃል ቤት ትምህርቲ ሓደ ዓመት ዝሰሪሐ። ብድሕሪኡ ግን ከም ብሓዱሽ ናብ ንዞባ ማይምነ ማለት እዩ ብስራሕ ምክንያት ካዓ ስለዝተመለስኩ ስጋብ ካብ ሃገር ዝወፃ ኩሉ ንኣስታት 11 ዓመታት ኣብ ንዞባ ማይምነ ማለት እዩ ከም መምህርን ከም ርእሰ መምህርን ኮይነ ስርሐ። ብጣዕሚ ፅቡቅ ይቀኒልና። ወዲ ወርቀ መምህር ተዘይከውን ነሩ እንታይ ምኮነ ካልእ እንታይ ብምንታይ ሞያ ምርኣናካ ነርና? ወዲ ወርቀ መምህርና ተዘይኣቱ ቲታይኣትዩ ተዘይሰልጠን መምህር ተዘይከውን እንታይ ምገበረ እንታይ ና ምስተፀበና ሓቅሓሽ ዝሕቶ ብዙሕ ኣብ ኣእምሮካ ድምፃልካ ግን
ምናልባት መምህር እንተዘይከውን ነይረ እንታይ ክኸውን ኢለ እውን ይሓስብ እየ ዋላ ሕጂ እውን ኣብ ዘለኽዎ ናይ ስደት ቦታ ማለት እዩ ከም ተሓጋጋዚ መምህር ከምኡ ድማ ናይ ቋንቋ ትግርኛ መምህር ኮይነ ትሰርሕ። ግን መምህር እንተዘይከውን ነይረስ እንታይ ክሰርሕ ይኽእል ነይረ ኢለ ይሓስብ እየ ኩሉ መዓልቲ። ብዙሕ እዋን ምስ ምፅሓፍ ዝተሓሓዝ ስራሕ ማለት እዩ ከም ካልኣይ ሞያይ ክረ ስለ ዝርዮ ዋላ እኳ ብትምህርቲ እንተዘይትረኽዎ ብተመክሮ ዘምፃኽዎ ዝኣከብክዎ ነገር ስለ ዝኾነ ምናልባት ምስ ምፅሓፍ ኣብ ተሓሓዙ ጉዳያት ማለት እዩ ምስራሕ ክእሎ ነይረ እብል እየ። ግን ከዓ ኣብ ናይ ስደት ተመኩሮ እውን ንኣብነት ኣብ ናይ ደቡብ ሱዳን 3 ዓመት ገይረ ነይረ ብጁባ። ኣብኡ እውን ኣብ ሆቴል ካብ ሪሰፕሽኒስት ጀሚረ ክሳብ ፋይናንስ ማናጀር ኮይኑ እውን ሰሪሐ እየ። ስለዚ ሓደ ሓደ እዋን ኣብ ውሽጥካ ዘለዉ ህል ተመክሮ ገለ ነገር ክትሰርሓሉ ስለ ድሕግዘካ ብትኽክል ከምዚ ምኾንኩ ነይረ እኳ እንተዘይበልኩ ዝኾነ ስራሕ ግን ክሰርሕ ከምዝኽእል ኢለ ኣምን። ፅቡቅ መቸም ካብ ንፋለጥ ልዕሊ 20 ዓመት ሓሊፉ ኣሎ ኣብ ናይ ስደት እዋን ጥራሕ 16 ዓመት ይኸውን ኣነ ዝወፀ ኩሉ ብድሕሪ እውን ኣደንጎኻን ክትወፅእ ቅድሚ እውን ንፋለጥ ኢና ኣብ ፅሕፈት ከም ትግደስ ፈለጥ እየ ጎኒ ጎኒ እቲ ናይ ምምህርና ኣብ ዝነበረ እዋን እውን ሓደሓደ ግዜ እውን ኣብ ጋዜጠኝነት ከም ዝበልካዮ ናብኡ ዘዘንበለ እዋን ኣነ ብሰገነይቲ መምሬ ሴፍ ብዓዱኳላ ኣብ ድምፂ ሓፋ ኣሻገለ ብተፈላለዩ ኣጋጣሚታት ጎኒ ጎኒ ንኸይድ ነበርና ሰባት ኢና እሞ መን ይፀሊዩካ ብከመይ ኢካ ኣቲኻዮ ኣጀማምራካ ከመይ ነይሩ ቀዳሚት ስራሕካ ወይ ኣብ ቤት ትምህርቲ ሪካ ውፅኢካ ግጥሚ ንቢብካ ወይ ተድንቆ ሰብ ነይሩ ድዩ ጎኒ ጎኒ እቲ ምምህርና ክትሕዞ ዘገደደካ ነገር እንታይ ነይሩ? ካብ ህፃንነተይ ማለት እዩ ኣብ ናይ ቤት ትምህርቲ ምዕፀዊ ከም ኩሉ ኣብ ኤርትራ ዝዓበየ ተማሃራይ ግጥሚ ምግጣም መድረኽ ምምራሕ ፈቱ ነይረ ዝሰርሕ ነይረ እውን ኩሉ ግዜ። ብትኽክል ግን ምፅሓፍ ዝጀመር ኩሉ ግን ኣብ 1999 ኣብ መሰልጠን መምሃራን ኣስመራ ኣብ ዝነበር ኩሉ እዋን። ኣብቲ እዋን ንሱ ብዙሓት ናይ ብሕቲ ጋዜጣታት ኣብ ሃገርና ስለ ዝነበራ ኣብ ጋዜጣ ኣድማስ ድሕሪኡ ሓዳስ ኣድማስ ዝተባሃለት ማለት እዩ ሓደ ሓደ ጥቕስታት ተራ ዝኾኑ ዕላላት ማለት እዩ ክፅሐ ክሰልቕ ክእል ከሎምን ንሳቶም ከዓ ነቲ ኣነሰደድ ኩሎም ማለት እዩ ከሳናድእዎ ምስ ጀመሩ ፅሑፋት ክወፅእ ምስ ጀመረ ቅርብ ክፅሕፍ ይኽእል እየ ማለት እዩ ናብ ዝብል ነገር ተሰጋጊርና ነዊሕ ከይፀንሕና እውን ምዕፃው ናይተን ጋዜጣታት ስለድመፀ ብድሕሪኡ ትዕድል ዝነበረ ዝኾነ ሰብ ወይ ኣብ ሓዳስ ኤርትራ ጋዜጣ ወይ ኣብ ድምፂ ሓፋሽ እዩ ክፅሕፍ ዝኽእል ነይሩ። ኣነ ከዓ ከም መምህር ካብ ርሑቅ ከባቢታት ወይ ከዓ ርሑቅ ገጠራት ናይ ሃገርና ሰርሕ ስለዝነበርኩ ተዓድል ዝነበረትኒ ናብ ድምፂ ሓፋሽ እንዳለኣካት ንሳ ተዳለዎ ፅሑፋት ህዝቢ ከምዝሰምዑ ምግባር እዩ። ስለዚ ከለ እኳ ከምዚ ብፍሉይ ሰብ ማለት እዩ ድረኺት ፈጢሩለይ እንተዘይበልኩ መብዛሕትኡ ተሃዋህቡ ግን እቲ ዓቤት ትምህርቲ ዝፍጠር ናይ ምዕፃው ትምህርቲ ግጥሚ መዛሙር ደርፊ ምስራሕ ማለት እዩ እቶም መምሃራን እዮም ብዙሕ ግዜ ዝፀልዋካ ማለት እዩ ዓቤት ትምህርቲ ድሕርቲ ናይ ቤት ትምህርቲ ነበረ ግን ብርግፅ እተን ኣብ ኤርትራ ዝነበራ ጋዜጣታት ብሕቲ እየን ፀሊና ንናዓይ ድሕሪ ናይ ድምፂ ሓፋሽ እውን ኣብ ስደት ምትወፀና ከዓ ከምዚ ትሪኦ ዘለካ ብፌስቡክ ሰብ በብንክቱ ሓሳብ ዝተፈላለዩ ማእዝኒ ሓሳባት ኣምፅኡ ዝፅሕፍ ከም ኩሉ ሰብ ኣብ ፌስቡክ ዝፅሕፍ ድማ ኣነ ሓደሓደ ሓሳባት እንዳፀሓፍኩ ድማ እቲ ናይ ምፅሓፍ ድሌተይ ወይ ዝምባለይ ድማ ከንፀባርቆ ጀሚረ ማለት እዩ። ስለዚ ንዝሓልፉ 10 ዓመታት ዝተፈላለዩ ሓፂር ፅሑፋት ናፅሓፍኩ ድማ ምስ ሰብ ክፋለጥን ነንእሽቶ ነገራት ካ ክብር ክትጀሚሮ ማለት እዩ። ፅቡቅ ኣራይ እምበር ንምንታይ ካ ትፅሕፍ? ብዙሕ ግዜ ማለት ዝተፈላለዩ ዕላማታት ክህሉ እንድዩ ግን ሕጂ ድሓ ነብ ስደት ምስ መፃና ፍሉይ ጠመቶ ክህልዎ ይኽእል እቲ ኩነታት ናይ ህዝብና ገለገለ ኣብ ዓዲ ከለካ እውን ትፅሕፍ ኢካ ነርካ ንምንታይ ክትፅሕፍ ትደሊ? ንምንታይ ካ ትፅሕፍ? ወደ ድሕር ነፍሲ ወከፍ ትፅሒፋ ሓንቲ ዛዕባ ወይ ሓንቲ ርእስቲ ኣብቲ ሕብረተሰብ ፅልዋ ክህልዋ ብተዛማዲ እቲ በቲ ኣነ ዝሪኦ ቁርናዕ ካልእ ሰብ ከመይ ከም ዝሪኦ ክፈልጥ ዝደሊ እየ ኩላ ግዜ። ብዘይክኡ እውን እቲ ኣነ ዝፅሕፈሉ ምክንያት ከዓ ኣብቲ ሕብረተሰብ ክዕረ ኣለዎ ዝሓሳብ እዚ ከምዚ እንተዝኸውን ዝብሎ ነገር መእረምታ ክኸውን ይኽእል እዩ ኣብ ገሊኡ እቲ ትሕዝቶ ካብ መዓልቲ ናብ መዓልቲ ምስ ነፍሲ ወከፍ ዘሎ ፍፃሜታት ዝተሓሓዝ እኳ እንተኾነ መብዛሕትኡ እዋን ግን ካብ ናይ ውሽጠይ ሓሳብ ተበጊሰ ወይ ነቒለ ተኣነ ዝሪኢሉ ኣንግል ወይ ተኣነ ዝሪኦ ኩርናዕ ኣብቲ ካልእ ሕብረተሰብ ድማ ከመይ ከም ዝረአ ገንጋም ንምውሳድን ብኡ ኣቢልና ድማ ንሕድሕድና ማለት እዩ እቶም ንፅሕፍን ነንብብን ሰባት ክንመሃሃር ኣብ ሕብረተሰብ ድማ ገለ ንእሽቶ ለውጢ ክረአ ኣለዎ ካብ ዝብል
እቶም ፅሑፎም ዓንቀፃት መብዛሕትኡ እዋን ብዕላማ እዚ ታርጌት ዝክልዎም ኣለዎ እናበልኩ እየ ዝፅሕፍ። ተካልእ ነገራት እውን ሓደሓደ ከም ሕብረተሰብ እውን ከይተጨናነቕና ማለት እዩ ሰሓቕ ኣብ ዝድልዩ እዋን እውን ምዝናይ ዘድልዮም ነገራት እውን ስለ ድመፁ ዝተፈላለዩ ኩርናዕ እናረእኻ ከዓ ክንስሕቕ፣ ክንፃወት፣ ክንዘናጋዕ ብመገዲ ምስሓቕን ምዝነጋዕን ድማ ገለገለ ፍራሕ ሰባት ንሕድሕድና ክንላወጥ ስለ ዝደሊ መብዛሕትኡ እዋን ነናይ ገዛ ርእሶም ዕላማ ኣለዎም እቶም ፅሑፋት። ብዙሕ እዋን ኣነ ዝሰርሐሉ ግን ናይ ሓባር ዝኾነ ሕብረተሰባዊ ፅቡቕ ኣረኣያ ክህልወናን ብኡ ቢልና ድማ ንሕና ፀፅቡቑ እናወሰድና እቲ ዘየለና ነገር ከዓ ንኣለና ይኹን ከይድ ንምግባር ማለት እዩ። ናይ ባሓቂ ብጣዕሚ ፅቡቅ መበገስ ዕላልና ከም ፅሓፋይ መጠን ውን ኣብ ናይ ምፅሓፍ ዓለም ትፅምብረካ ዘላ ማለት ብዙሕ ፅሑፍ ፀኒሕካ እኒካ። ብሓፈሽኡ ግን ኣብ መወዳእታ እንታይ ምፅሓፍ ፅሒፉ እንታይ ስራሕ ኣበርኪቱ ኣብ ዝበሃለሉ ግዜ ዕብይ ዝበለ ነገር እዚኣት ዓባይ ስራሕ ኢልና ክንቆፅራ ንክእል። ብጀካ ኩሉ ትገብሩ ዓበይቲ ነገራት መፅሓፍ ዕዮ ትግርኛ ንባብን መላመድን ከም ንሪኣ ዘለና ብዙሕ ነገራት እዩ ዘለዋ። ሕብራዊ ስእልታት፣ ጠረቅ እንታይ ና ንብሎ ሰሌዳታት፣ ዝተፈላለዩ ነገር ኣካቲታ ዘላ መፅሓፍ እያ። እዚ ከዓ መብዛሕትኡ ግዜ ከዓ ብደረጃ ሚኒስትሪ ትምህርቲ ሓደ ናይ ፔዳጎጂ ወይ ናይ ካልኦት ዓውዲ ኣዳሊካ ክንደይ ባጀት ሰሊዕካ ብዙሕ ነገር ኣፍሲስካ ዝግበር ነገር እዩ። ግን ኣብ ስደት በብውልቂ ንዓካ ወሲኮም ቅድሚ ሕጂ እውን ዝፅሕፉ ዝነበሩ ሰባት ኣለው። ብሕጂ እውን ፅሑፍ ሰባት ክመፅኦም መምሃሪ ናይ ቋንቋ ናይ ዝተፈላለየ ናይ ቁፅሪ ናይ ዝተፈላለየ መምሃሪ ምድላው እሞ መበገስ እንታይ ነይሩ? ብከመይ ብምንታይ ሓሳብ ተበጊስካ ነዚኣ ንክተዳልዋ መወከስታትካ ኩሉ ምሉ ከመይ ነይሩ እቲ ተካይደሉ ፃዕሪ ኮ ድሓር ክንርአየና። ግን መበገሲ እንታይ እዩ? ብከመይ ተበጊስካ እዛ መፅሓፍ ንክትዳለው? ኣብ 2017 ኣብ ዝነብረሉ ዘለኹ ከባቢ ምንባር ምስ ጀመርኩ ብቐጥታ ቋንቋ ትግርኛ ናይ ምምሃር ዕድል ስራሕ ረኺበ ማለት እዩ። ኣብቲ ስራሕ ክሰርሕ ከለኹ ዝኾነ መበገስ ዝኸውን መፅሓፍ ወይ ዝኾነ ማቴርያል ኣይነበረን። ስለዚ ኣነ ከዓ ኣጋጣሚ ኣብቲ ናይ ሙያ ምምህርና ስርሐይ ዝበዝሕ ግዜ ቋንቋ ትግርኛ ምህር ስለዝነበርኩ ኣብ ዓዲ ከለኹ ማለት እዩ ዋላ እኳ እቲ ፍልጠት ኣብ ውሽጢ እንተሎ ግን ብመልክዕ ናእሽቱ ነገራት እንዳሰራሕኹ ነቶም ህፃናት ክምህሮም ጀሚረ። ብድሕሪኡ እቶም ዘለውና ማቴርያላት ድማ ካብ ዝተፈላለዩ ሰባት ትረኽቦምን እቶም ኣብ ዕዳጋታት ዘለዎ ከዓ ምስ ግዜ ዝኸዱ ስለ ዘይነበሩ ብዝተካለኒ መጠን ኣብ ውሽጢ 2-3 ዓመት ኣብ ስራሕ ንድሕር ተፀኒሐ እዚ ሓንቲ መምሃሪ መፅሓፍ ከዳልዋ ኣለኒ ዝብል ሓሳብ ኣንቂለ ብዘይካ እዚ ኣብ ኤርትራ ዘለውና ናይ ቋንቋ ትግርኛ መፅሓፍቲ እውን ንዕኦም እውን ብዝተፈላለየ መገዲ ነንሕና ናተሓጋገዝና ክንጥቀመሎም ጀሚርና። ግን ንሳቶም ነቲ ሰፊሕ ኣብ ከባቢኡ ብቋንቁኡ ንዝመሃር ህፃን ዝኾኑ መፅሓፍቲ ስለዝነበሩ ኣብዚ ናይ ሓንቲ ሰዓት ኣብ ሰሙን ንዝምህሮ ህፃን ዝኾኑ መፅሓፍቲ ስለዘይኮኑ በትናትና ብዝናተይ ቅዲ ማለት እዩ ነቶም ቆልዑት ዝኸውን መልክዕ ኣብ ስደ ስለዝዓበየቶም ቆልዑ ቅልል ብዝበለ መገዲ ከዳልዎ ኣለዎ ኢለ ሓሲበ 3 ዓመት ድኸውን ድማ ኣብቶም ኣነ ጥራሕ ድምህሮም ቆልዑ እንዳፈተንኩ ኣይና የኸብዶም ኣይና የቕሎም እናበልኩ ክሰርሖ ጀሚረ። ኣብ መወዳእታ ከዓ ብሓልዮት ቤት ማሕተም እንኩሉ ብፍላይ ድማ ማለት እዩ ዋና ቤት ማሕተም ማለት እዩ ቴድሮስ ኣብርሃም በዓልቲ ቤቱ ኣስመረትን ዝመፅሓፍ ማለት እዩ ብናታቶም ፃዕሪ ከዓ ኣብዚ በፂሑ ኣብዚ ሕጂ እዋን ከዓ ብዙሕ ጠለባት ካብ ዘለዎም መፅሓፍቲ ሓደ እዩ። ከምኡ ክኸውን እዩ ዝብል ትፅቢት እውን ናይ ነበረን ኣነ ግን ክሳብ ሕጂ ኦልሞስት ናብ ከባቢ 500 ዝኣክል ሕታም ተሸይጥሎ ማለት እዩ። እዚ ክሪኦ ከለኹ ብመንፅርቲ ኣነ ሓሲብዮ ዝነበርኩ ካብ ሽወደን ወፃኢ ክሸየጥ እውን ዝብል ግምት ኣይነበረንን። ግን ዳርጋ ኣብ ብዙሕ ዓለም ዘለው ማለት እዩ ሰባት ክገዝእዎ ስለዝጀመሩ ፅቡቅ መፅሓፍ ኮይኑ ቀፂሉ ኣሎ። ስለዚ እቲ መበገሲ ሓሳብ እቶም ዝምህሮም ዝነበርኩ ተምሃሮ ዝኾነ ማቴርያል ስለዘይነበሮም ካብኡ ዝነቐለ እዩ። ኣብ መወዳእታ ክሪኦ ከለኹ ግን ካብቲ እንኳዕ ፀሓፍኮ ዘበለ ነዚ መፅሓፍ እዚ ግን ንብዙሓት መምሃራን ክሕግዞም ክኢሉ ኣሎ። ብዘይኩ እውን ኣማራፂ ክረኽቡ እውን ሓጊዙ እዩ ኣለውና እዮም መፅሓፍቲ ኣቐዲሞም ተሰርሑ ሕጂ እውን ተወሳኺ ብካልኦት ዝተሰርሑ መፅሓፍቲ ኣለውና እዮም። ስለዚ እቲ ናትና ሕብረተሰብ ማለት እዩ ኣብ ስደት ዘሎ
ቋንቋ ኣድኡ ከይርስዕ ብዙሕ ኣማራፂ ዝረኸበሉ ዓመት ስለ ዝነበረ መፅሓፈይ ከዓ ሓንቲ ካብኣቶም ምዃና ኣዝዩ ዋሂል ደየ። ብጣዕሚ ፅቡቅ። ነዛ መፅሓፍ ንምድላው ዝወሰደ ፃዕሪ ንግዜ ዝምልከት ቁሩብ ትንክፍ ኣቢልካ ነርካ መወከስታት ምልከት ውን ቁሩብ ተንክፍካ ነርካ ብሓፈሻው ንምወላ ንካልእ ዝምልከት ዝፈሰሶ ፃዕሪ ከመይ ነይሩ? ከም ዝበልኩካ ማለት እዩ ዳርጋ 3 ዓመት ማለት እዩ ነቶም ኣነ ጥራሕ ድምህሮም ቆልዑት ካብ 16 ኮኑ ነይሮም ማለት እዩ ምስኦም እንዳሰራሕኹ ትዝኸበሎም እንዳኣለኹ ቅልል ድበለ እንዳወሰኩ ካልእ እውን ዘይርድኦም ነገራት ብከመይ ክረድኦም ኢለ እናሓሰብኩ ምስኦም እየ ኮይነ ነቶም ምስም ቆልዑት ንዕኦም እናፈጠንኩ እየ ሰሪሕ እያ። ኣብ ወፃኢታት መፅኢኻ ማለት እዩ ንዓይ ዝወሰትለይ ግዜ ናይ ስድራይን እናተይን ብዙሕ እዩ ብዘይክኡ ድማ ሙሉእ ወፃኢታት ከዓ እቲ ቤት ማሕተም እንኩሉኦም ሸፊኖሞ ምክንያቱ ኣብዚ ስራሕ ማለት እዩ ናይ ስራሕካ ካልኦት ተወሰኽቲ ወፃኢታት ኣውፂኢካ ባዕልካ ኩሉ ነገር ክትገብሮ ብጣዕሚ ከቢድ እዩ ኣብ ስደት ኮንካ ማለት እዩ። በዚ ኣጋጣሚ ከዓ ንቤት ማሕተም እንኩሉ ከመስግኖ ምደሊ ማለት እዩ ብዘይክኡ መፅሓፍ ምፅሓፍካ እውን እንድሕር ተጠቃማይ ብግቡእ ክግልገለሉ እንተዘይክኢሉ እውን ትርጉም ኣይህልዎን እዩ። ብሓፈሻ ከዓ ንብምልኦም መፅሓፍ ኣይትገዝኡን ደየገዝኡን ዘተባብዑንን ድማ ከመስግኖም እየ ደሊ ምክንያቱ እዚ መፅሓፍ እዚ ኣነ መፅሓፍ ሸይጠ ገንዘብ ገለገለ ከርክብ ኢለ ወይ ኮንኩን ፅሒፈ ዮ እቲ ሕብረተሰብ ግን ቋንቋ ኣድኡ ከየጥፍእ ብግቡእ እውን ክጥቀመሉ ስለ ዝደሊ ብዝቀለለ ማለት እዩ ነፍሲ ወከፍ ህፃን ክመሃረሉ ብዝኽእል ኣገባብ እዩ ተዳልዩ። ምናልባት ኣብ ቅርፂ ቁርብ ዕብይ ዝበለ ዝኾነሉ ምክንያት እውን ብዙሓት ሰባት ይሓትኑ እዮም። እቲ ምክንያት እንታይ እዩ እሱ ኣብዚ ማለት እዩ ኣብ ሽወደን ክንምህር ከለና ቆልዑት ኣብ ሰሙን ሓንቲ ሰዓት ኢና ንምህር። እዛ መፅሓፍ እዚኣ ግን ሓንሳ ምስ ተገዘአት ምስቶም ቆልዑ ማለት እዩ ክሳብ ዝውድእዋ 3-4 ዓመታት ክትከይድ ትኽእል እያ። ስለዚ እቲ ናይቲ ሕብረተሰብ ቁጠባ እውን ንምሽፋን ንምሕጋዝ ተባሂሉ ኣብ ክንዲ ዓመት ዓመት ሓንቲ መፅሓፍ ዝገዝእ ሓንሳ ምስ ገዘአ እቲ ህፃን 2-3 ዓመታት ከከም ዓቕሙ ማለት እዩ ነፊዒው ክውዳእ እንድሕር ትኽእሉ 2 ዓመት ክውድኦ ክእል እዩ 3 ዓመት ከዓ እንተሓመቐ ክውድእ ክእል እዩ። ስለዚ ኣብ ውሽጢ 3 ዓመት ሓደ ህፃን ሓንሳ ምስ ገዛእና ሉ መፅሓፍ እዚ ካብ ወፃኢታት ከዓ ማለት እዩ ይሕግዘና ከም ምባል እዩ ሓልየት እውን ነቲ ሕብረተሰብ ነይሩ እዩ። ብዘይክኡ እውን ኣብቲ መፅሓፍ ዕዮ ስለዝኮነ እቲ ህፃን ኣብኡ ከምሰርሕ ኢና ጌርናዮ ማለት እዩ። እሱ እንታይ ይጠቅም ተቆልዓ ኣእዳው ማለት እዩ ኣእዳው ብግቡእ ፊደላት ማለት እዩ ርእዩ ቀዲሕዩ ንክፅሕፍ ይሕግዝ እዩ። እቲ ትገድመካ ሞኬ ካብ ኤርትራውያን ወፃኢ እውን ሓደ መዓልቲ ኣብ መደብና ነቕረቦ ንኸውን ሽወደናዊ ከይተረፈ ሓደ ህፃን እውን ብግቡእ ትግርኛ መፅሓፍ ምንባብ ዝለመደ ለኒ ኢናተይ ማለት እዩ ኣነ ድምሃርክዎ። ስለዚ ነቶም ወፃእተኛታት እውን ክሕግዝ ብዝኽእል መልክዑ ዋላ እውን ሓደ ዓብ ሰብ ኮይኑ ማለት እዩ ኣብ ስደት ዳዓበየ 18 20 ዓመት ድገበረ ቋንቋ ትግርኛ ዘይተምሃር ሰብ እንተልዩ እውን ክመሃረሉ ብዝኽእል መገዲ ጌርና ኢና ኣዳልዮ። ስለዚ ንዚ ይመስል ማለት እዩ ሓፈሻዊ ስእሊ ናይቲ መፅሓፍ። ፅቡቅ። ኣብ ዝርግሐ ነቲ መፅሓፍ ብሓፈሽኡ እንታይ ከቢድ ብድሆ ነይሩ ወይ ዘሎ ብድሆታት እንታይ ቀንዲ ብድሆታት ናይ ዝርግሐ ናይቲ መፅሓፍ? ብዙሕ ግዜ ኣነ ምስ መፅሓፍ ብዙሕ ዝምድና ኣይነበረንን። ንመጀመርያ ግዜ እዛ መፅሓፈ ምሸጥኩ እዛ መፅሓፈ ዘርጋሕኮ የ ክፈልጦ ክኢለ እቲ ሓደ እንታይ እዩ ናይ መጓዕዝያ ከብናብን ናይ ምልእኣኽ ማለት ዘሎ ክብደት እዩ ማለት እዩ ብዋጋ ካብቲ ዋጋ መፅሓፍ ኣብ ገሊኡ እቲ ዋጋ ምስሊ ርኢ ዝከብድ። ስለዚ ካብናብን እዘይ ከም ሓደ ዝዓበየ ብድሆ ርኦ እዮም። ካልኣይ ንባዕሉ እውን ንኣብነት ንሕር 50 መፅሓፍቲ ንካናዳ ሸይጥካ ገንዘብ እውን ተመሊሱ ናብ ሽወደን ክመፅእ ዘለዎ ብድሆ እውን ዓብይ እዩ። ዳርጋቲ ገንዘብ ኣብ ምሕወል ዝጠፍእ ማለት እዩ። እቲ ሳልሳይ ብድሆ ከዓ ሰባት ማለት እዩ ገሊኦም ነቲ መፅሓፍና ማለት እዩ ሓንቲ ጥራሕ ገዚኦም ኮፒ ገይሮም እውን ስለዝጥቀምሉ እውን እቲ ዋና ትካል በሎ ዋላ ኣነ ከም ደራሲ ናይቲ መፅሓፍ ማለት እዩ ብዙሕ ተጠቃምነት የብሉን። ስለዚ እዚአን ከምተን ዝዓበያ ብድሆታት ዝረእኸውን እዚአን እየን 3 እየን ኣብዛ ናተይ መፅሓፍ ማለት እዩ ሓደ ከም ዝበልኩካ ካብ እናብን ክትልእኮ ነቲ ሰብ ዋጋ ስለዝኸብሮ ኣፍራይ በሎ ዋላ ንተጠቃሚ ንክልቲኻ ቅሩብ ይሃሲ። እቲ ካልኣይ ከዓ ገንዘብ እውን ዝኽሉ ሰሪሕካ ዓመት ሙሉእ ኣብ ብግቡእ ክምለስ ኣይክእልኒ ናብቲ ዋና ማለት ናብ ድሕሪት ክምለስ ኣይክእልኒ። ሳልሳይ ከዓ ገለገለ ዘይሓላፍነታውያን ሰባት ድማ ሓንቲ መፅሓፍ ገዚኦም ኮፒ እናገበሩ ክጥቀምሉ ከለዉ ድማ ቁሩብ የተሓሳስብ እዩ። ፅቡቅ።
ግብረ መልሲ ተጠቀምቲ ወይ ኣንበብቲ ከመይ ኣሎ ናይዛ መፅሓፍ ወይ ከመይ ነይሩ ስካዕ ሕጂ ዝጥቀሙላ ዘለው ዝረኽብዋ ዘለው እንታይ ክቅረም ነይርዎ ወይ ከዓ እንታይ ኣድናቆት ሂቦምላ ነዛ መፅሓፍ ሓፈሽ ግብረ መልሲ ናይ ኣንበብቲ ከመይ ኣሎ ተጠቀምቲ መምሃራን ይኹኑ ወይ ተምሃሮ? أو حجي مبزحته وان نالبات نحقن له طرحتي بزح مشيت على يكون بزح فيديوهات بزحت ولد له قليل بزح سب دما يعني مسجانا بصحف دويلو بزح سب يد مسجانا كان على تي هم زبل قها ناتي قرب مقيره يمسي زبل منبر كندو خيل زبل قمت ونا ينبرن لازم مبزحته باون تخون كله حدا حدا ون مقرمتا زديو نغرات بغبو ريو مقرمتا تسد الكاسوات ونا له يم በዛ ኣጋጣሚ ንኩሎም ከመስግኖም ይደሊ ምናልባት እቲ ዝመፃእካ ስእሊ ቪድዮታት ናይ ህፃናት ስለዝኮነ ብዘይ ፍቃድ ናይ ወለዶም ከዓ ምዝርጋሕ ፅቡቅ ስለዘይኮነ እናበልኩ ሒዘ የውስቅ ስለዝብል እምበር ብዙሓት ወለዲ ደቆም ኣብ ውሽጢ ዝሓንቲ ዓመት ማለት እዩ ምፅሓፍ ምንባብ እቲ መባእታዊ ዝኮነ ነገር ጀሚሮም ማለት እዩ ከምዘለዎ መረጋገፂ ይልእኩሎ እዮም። ከምዝበልኩካ ድማ ኣብ መሸጣ መፂና እውን ብቲ መሰረት ፀብፃብ ቤት ማሕተም እንኩሉ ማለት እዩ ፅቡቅ ናይ መሸጣ ቁፅሪ ከም ተረኣየ እዩ ድሕብር። ስለዚ እቲ ግብረ መልሲ ነዚ ድመስል ስጋፍ እዩ ዘሎ። ፅቡቅ መምሬ ሴፍ ወዲ ወርቀ ዝያዳ ሰብ ብፍላይ ኣብዚ ድሕር ስደት ምምፃእካ ዝፈልጠካ በዚ ኣብ ፌስቡክ ትፅፎ ዝጠፍኡ ሰባት ኣብ ምርካብ ዝተሸገሩ ሰባት ኣብ ምሕጋዝ ማዕዳ ኣብ ዘድልዮም ምምዓድ ምግሳፅ ኣብ ዘድልዮም ምግሳፅ ኣብ ብዙሕ ነገራት ብጣዕሚ ንጡፍ ኢኻ ሕጂ ኣነ ንባዕለይ እውን ብከመይ ካብነቱ ግዜ እውን ንስኻ ሕቶ ህልወካ ወይ ካልኦት ሰባት ሕቶ ህልዎም ኣነካ ሕቶካ ስለ ዘለኒ ግዜ ብከመይ ተካውኖ ካልእ ብፍላይ ኣብዚ ናይ ዝተሸገሩ ሰባት ኣብ ምሕጋዝ ንገንዘብ ዝምልከት ካልእ ካልእ ሓደሓደ ሕደ እዋናት ብዙሕ ግዜ ዘየተባብዕ ወይ ተስፋ ዝቁርፅ ወይ ዝሕርቀካ ዘይሓሰብካዮ ብቅንዕና እንዳስራሕካ ከለካ ዘይገመትካዮ ነገራት ገለገለ ከጋጥመካ ይኽእል እዩ እሞ ነቲ ኣሉታዊ ነገራት ብከመይ ተካውኖ ብከመይ ኢካ ስቁኢልካ ተቅፅር? እዋ ሕጂ ጠሚሙ ስለካ ሞኬ ምሕጋዝ እቲ ዓይነት ስለድፈላለ እቲ ዓይነት እምበር ዳርጋ ኩላትና ኢና ንሕግዝ። ምክንያቱ ነታ ኣነ ፅሒፋ ዘዳለዋ ፅሑፍ ገሊኦም ስእሊ ዝስእልዋ ኣለው፣ ገሊኦም ገንዘብ ዝቕበሉ ኣለው፣ ገሊኦም ሸር ዝብሉ ፀሎት ዝገብር በብትናቱ እንታይ ይበሃል ኩሉ ሰብ እዩ ድሕግዝ ማለት እዩ። ሕጂ ናተይ መረዳእታ እንታይ እዩ? ኣጋጣሚ ነታ ፕላትፎርም ኣነ ረክባ ስለዘለኩ ተዓድል ኣብቲ ናተይ ትዝርጋሕ ስለዘላ እንተዘይኮይኑ እቲ ስራሕ ኩሉ ግዜ ናይ ሓባር ስራሕ እዩ ማለት እዩ። ኣብቲ ናይ ግዜ ምክዋን ግን ዝበዝሕ ግዜ ድሕሪ ስራሕ ምስ መፃኹ ምናልባት ደቀይ ናይ ኩዕሶ ልምምድ ወይ ምሕምባስ ገለገለ ክህልዎ ከሎ ሒዘኦም ክኸይድ ከለኹ ኣብቲ ናብኣ ዘለዋ ግዜ ኮፍ ኢለ ሰዓት 4 ደቂቃ 2 ሰዓት ኣብኣ ኮይነ ማለት እዩ እታ ስራሕ ይስራሕ ማለት እዩ ተወሳኺ ስራሕ ማለት እዩ። እምበር ዝበዝሕ ግዜ ምስ ስራሕ ማለት እዩ ስለዝተሓሓዝ ኩሉ ነገራት ኣዝዩ ኣሸጋሪ እዩ። ልዕሊ ዓቕምካ እውን ክትሰርሕ የፀግመካ እዩ ብዙሕ እዋን ማለት እዩ። ስለዚ እቲ ናይ ምክዋን ናይ ግዜ ከም ዝበልኩካ በቲ ሓደ ጎንጎን ሓደ ንጥፈታት ክካየድ ከሎ ሓደ ጎን ንጥፈታት ድማ ነቲ ሕብረተሰብ ድማ ብዓቕሚ በቲ ዘለና ኩላትና ክነገልግሎ ስለዘለና ደስ ናበለኒ ዝሰርሑ ስራሕ እዩ። ከም ዝበልካዮ ኣልታዊ ግብረ መልሲ ድማ የጋጥም እዩ። ዋላ እኳ ንዓይ ዘጋጥመኒ ውሕድ እንተኾነ ግን መብዛሕትኡ ግዜ እቲ ዘጋጥመ ኣልታዊ ነገራት መበገስ ዘለዎ ነገር እዩ። ኣብ ጉዳይ ገንዘብ እንድሕር ተመፂእካ ኣብ ጉዳይ ናይ እምነት ጉዳይ እዩ ዝመፅእ ኩሉ መዓልቲ ማለት እዩ። ገንዘብ ብንሓደ ሓሚሙ ወይ ተፀጊሙ ዝበልካዮ ሰብ ኣብ ዘዋፃካሉ ብግቡእ ከም ዘረከብካ መረጋገፂ እንድሕር ዘይትሰርሕ እንድሕር ትኮንካ ነቲ ገንዘብ ዘዋፅ ሕብረተሰብ ኣበይ በፂሑ ሎት ኩነታት እንድሕር ዘይትነብሮ እንድሕር ትኮንካ ሰብ ኣብ ልዕሊካ ክጠራጠር ባህርያዊ እዩ። ማለት ኣነ ምስ ገንዘብ ዝተሓሓዝ ነገራት ካብ ስራሕ ክዎን ስካብ ሕጂ ማለት እዩ ነፍሲ ወከፈን ጥራሕ ገንዘብ ኣውፂና ማለት እዩ ነቲ ሰብ ምስ ረከብናዮ ብኡ ዝውዳእ ኣይኮነን። ሓንቲ ነገር ሒዛ ኣነ ክሳዕ መወዳእታ እቲ ዘለዎ ሕክምና ድበፅሖ ኣብ መወዳእታ እቲ ሰብ ኣሎ ድዩ ሂወት ድሒነ ድዩ ንዓዱ ድዩ ተመሊሱ ወይ እንታይ እውን ይከታተል እየ ብዓቅሚ ማለት እዩ። በርከስ እቲ ሰብ ንዓኻ ኣሚኑ ሓላፍነት የሰክመካ ስለ ዘሎ ጥራሕ ከለከለ ሓሚልካ ስእሊ ውፅኢካ ኣቢልካ 10-20 ዶላር ኣውፅኢካ ነቲ ሰብ መሃብ ጥራሕ ደይኮነ ኣብ መወዳእታ ኣበይ መዓላ ይውዒሉ ሰብ ከንታይ ይገብር ኣሎ ገለገለስ ቁሩብ ብድሕሪ ኣነ ይቕፅላ እየ ኣይበትካን እየ ማእኸል ይዓፅዋ እየ እንታ ፋይል ማለት እዩ። ስለዚ እቲ ሰብ ብኣሉታ ገለገለ ዝርእየሉ እዋን የለን። እቶም ብኣሉታ ዝርእዩ ኩሉ መዓልትካ እንታይ እዩ ተቢዖም እውን
ብስሞምን ብስሎምን ዝፅሕፉ ይኮነን ዕንቅፋት ናይቲ ሕብረተሰብ እዮም መብዛሕትኡ ግዜ ማለት እዩ ብዕላማካ ንገብርዎ እዮም እምበር ካልእ ኣይኮነን ማለት እዩ። መብዛሕትኡ ሰብ ግን ዋላ ካልእ ዝተፈለየ ኣረኣያ እንተሃለወካ ነታ ፅብቕቲ ፅብቕቲ ዝብል እዩ ዝበዝሕ ማለት እዩ ዝሪኦ ብዓብይ እውን ኣብቲ ኣጠቃቅማ ናይቲ ማሕበራዊ መራከቢታት እንታይ እዩ ትሽግር ነቲ ኣሉታዊ ነገራት ደጋጊምና ብብዙሕ ሸነኻት ማለት እዩ ካብን ናብን ስለ ንማናጠለሉ ዝያዳ ክረአ ስለ ዝሕግዝ እንተዘይኮይኑ ስጋብ ሕጂ ሲ ብዙሕ ዝረአ ፀገም የለን ማለት እዩ። ኦኬ ፅቡቅ ኣነ እውን ግምት እየ ብዙሕ ዝርአ ፀገም ክህሉ ከምዘይክእል ገለገለ ኣጋጣሚታት ከምዚ ብቕንዕና ንሰርሕ ሰብ ብሓይሊ ሙሉእ ሓይሊ ንሰርሕ ሰብ ኩሉ ግዜ ገለ ነገር የጋጥሞ ሞኒ ንድሕሪት ዝጎትት ኩነታት ገለ ሰብ የጋጥሞ ሃይ ተስተቋሪፆም ዝገድፉ ወይ ገለ እንታይ እቶ ንኸስ ክሳዕ ክንዲ ዝደክም ወይ ናይ ምባል ነገራት ትርኢካ ሞ እንቋዕ ከምኡ ይኮነ ኣብኡ ክስቀልካ እሲ ምናልባት እንታይ መስለካ ዘየጋጥም እኳ ኣይኮነን ግን ገሊኡ ካብቲ ኣተሓሕዛ ናይቲ ጉዳያት ካብኡ ዝምንጭ ኮይኑ እዩ ዝስማዐኒ ማለት እዩ። ንዕላል ክኾነና እሲ ከምዚ ሰብ ክጠፍእ ከሎ ጠፊ ኣበል ትብል ሓንቲ ንእሽቶ ምሽ ዓንቀፃላ ሳ ኩላ ግዜ ነዳልዋ ሕጂ ኣብኣ ሓንቲ ጓል ኣቦኣ ዝጠፋኣ እሲ ፅሒፈላ ሓደ እዋን ማለት እዩ ብዝኾነ እቶም ስድራ ኣብ ኣስመራ ይመስለኒ በቲ ሓበሬታ ዝተዋሃበኒ ብዙሕ ገዛ ገልገለ ዝነበሮም እዮም። ስለዚ ኣቦኣ ብሂወት እኳ ተዘይካለወ ናይ ኣቦኣ ብፅሒት ግን ታቆልዓ ይግባእ እዩ። ታቆልዓ ግን ብዛዕባ እቲ ብፅሒት ትፈልጦ ነገር ኣይነበራን። እንታይ ደኣስ ደሃይ ኣቦኣ ሓወ ቦታታ ድዮም ሓወ ቦታታ ድዮም ኣሞታታ ገለ ክትረክብ ኢላ እያ ጥቐንድ መበገስ ማለት እዩ። ስለዚ እዛ ሰብ እዚኣ ግን ንዕኦም ድሕር ተረኺባቶም ኣብቲ ናይ ምቅሊት ነገር ክትመፅእ ስለዝኾነት ነዚኣ ስለምስ ፈርሑ እንታይ ገይሮም መስለካ ብሰብ ገይሮም ረኪብና ኣለና ኢና ኣቋርፁ ዝብለለካ ደምስሶ ገለገልገለ ኢሎም ማለት እዩ። ሕጂ ኣነስ መጀመርያ ሰንቢደ ማለት እዩ ክንዲዝሓገዝናዮም ምስ እንታይ እዮም ዝብልና ዘሎ ገለገለ ኢለ ማለት እዩ። ድሓር ግን እቲ ወዲ ነታ ጓል ኣብ ብስደት ስለዝዓብየት ከዓ ማለት እዩ ሙሉእ ሂወታ ናትና ትባህል እውን ኣፀቢቃ ትፈልጦ ስለዘይነበረት ኣዲኣ እውን ውፃተኛ ስለዝኾነት እቲ ዝሕግዛ ዝነበረ ኤርትራ ወዲ ግን ነጊርኒንዓይ ማለት እዩ ከምዝን ከምዝን ስለዝኾነ እንዲ መምህር ሴፍ ድሓን ብግቡእ ተረዲእናዮም ኣለና ንስኻ ግን ይቀኒልና ገለገለ ኢልኒ። ስለዚ ኣብ ገሊኡ እውን ካብቲ ንስኻ ክትሕግዞ ኢልካ ትሓስቦ ነገር ካልእ ሕጋዊ ነገራት እውን ኣብቲ ስድራ ቤታት ክፈጥር ዘምፅእ ነገራት እውን ተኸሲቱ ይፈልጥ እዩ ማለት እዩ ሓደሓደ ግዜ ስከም ዝጋጢመኒ እዩ ማለት እዩ። ስለዚ እሲ ኣለዎ እዩ ብድሆ ንባዕሉ ማለት እዩ ግን ድማ ከም ዘልኩካ ብጥንቃቐን በቲ ንስኻ ተሓስቦ ቁኑዕ መገዲ እንድሕትሒዝካያ ግን ናብ ዘብል የብሉን ማለት እዩ። ፅቡቅ የቀኒለይ ወዲ ወርቀ ወዲ ወርቀ እንታይ ዓይነት መፅሓፍ ይዘንብብ ካብ ደረስቲ ሃገርና ከድመን የደና ዳርጋ መፅሓፍ ምንባብ መብዛሕትኡ እዋን ማለት እዩ ከም ትፈልጦ ኣብ ውሽጢ ሃገር ንሕልና ከለና ጋዜጣ ኣሕዳስ ኤርትራ ከም ኩሉ ሰብ ማለት እዩ የንብብ ነረ ሓደሓደ ከዓ እቲ ናይ ኣካዳሚ መፅሓፍቲ ከምሳና ስለዘለካ ኩሉ ግዜና ንብብ ነርና ኣብ ስደት ካብ ዝወፅእ ግን ብዝተፈላለዩ መንእሰያት ዝፀሓፍ መፅሓፍቲ እውን የንብበ እየ የንብብ ጥራሕ ደይኮነ ግን ዋላ ገሊኡ እውን ተዘየንበብክዎ ኣብ ሽወድን ጥራሕ ካብ ድመፅእ ግን ልዕሊ ሓምሳ መፅሓፍቲ ገዜ ኣለ ማለት እዩ ናይ ቋንቋ ትግርኛ ምስ ሕፅረት ግዜ ምስ ትምህርቲ እውን ማለት እዩ በዝሕ ግዜ ነቲ ዝበልኩካ ስለዝሕዘን እንተዘይኮይኑ ዘየንበብክዎ ኣሎ እዩ ግን የንብብ እየ ማለት እዩ። እቶም ዘንብቦም ከዓ ናይ ታሪክ መፅሓፍቲ ኣለው ከምኡውን ናይ ፈጠራ ፅሑፋት ኣለው ትርጉም ማለት እዩ። እዚኦም ሰለስትኦም ዓይነት የንብበ ብፍላይ ከዓ ናይዞም ሕጂ ቢሎም ዘለው ተቐልቂሎም ዘለው ሓድሽ ደርስ መንእሰያት እውን መተባብዖ ከድልዮም ስለዝኾነ ኢለ እውን ብግቡእ ማለት እዩ ተመፅሓፍቶም የንብበን እየ። ኣብ ሸወደ ብፍላይ ናይ ዘለዎ ድማ ናይ ኩላቶም ኣንቢበየ እየ ብዘይኩ እውን ናይ ሓደ ክልተ ድኹም ደረስቲ እውን ቅድሚ ናብ ሕትመት ምኻዱ ማለት እዩ መፅሓፍቲ እውን ኣንቢበ እየ። ሕጂ እውን ተወሳኺ ብኢደይ ክልተ ናይ ክልተ መንእሰያት እውን ኣለዋ ከምዚ ዓይነት ነገራት እውን ይርየ እየ። ኣብ ኤርትራ ወይ ከዓ ናይ ቋንቋ ትግርኛ ብሓፈሻ ካብ ዘለው ደረስቲ ማለት እዩ ብዙሓት እዮም ናይ ብዙሓት ቅዲ ፀሓፋ እዩ ደስ ዝብለኒ ማለት እዩ። ናትካ መፅሓፍ ማለት ናይ መኮነን ኣብ ትርጉም መፂኻ ከዓ ናይ ነጋ ወልደ ግርግስ መፅሓፍ ማለት እዩ ኣብ ናይ ትርጉም መፅሓፍቲ ማለት እዩ ካብተን ደስ ዝብላኒ መፅሓፍቲ እየን። ከምኡውን ናይ ፀጋይ መሓር መፅሓፍ ከዓ ማለት እዩ
ዘሕለፎ ፀገማትን ሽግራትን ብምልኡ ከንብቦ ከለኹ ብጣዕሚ ኣብ ቦታ ፀጋይ ኮይኑ ኩሉ ግዜ ዝሪኦ ብቕዲ ፀሓፋ ግን ኩሉ ግዜ ከም ናይ ይርጋኣለን ገይሩ ማለት እዩ ባህ ዝብለን መፅሓፍ የለን ከም ናይ ይርጋኣለን ግጥምን ከም ናይ ይርጋኣለን ማፀሓፋን ኩሉ ግዜ ማለት እዩ ማለት እዩ በዛ ኣጋጣሚ ከዓ ዘነቓ ማለት እዩ ፀሓፊት ኩሉ ግዜ ይርጋኣለም ይርጋኣለም እየ ይርጋሉ ብሳ ብጣዕሚ ፅቡቅ ሕቶና ናብ ምዛም ገፅና ኢና ኣብ መወዳእታ እቲ ሕቶታት እን ክተርፍዋና ብድሕሪ ንሽቶ ዕላልቲ ኣለዎና ትኸውን እያ ኣብዚ ከይድ ዘሎ ብሓፈሻ ቁርብካትን ክፋቢልካ ኣለካ ናይ ገሊኦም ንምትባዕ ትገዞ መፅሓፍ ኣሎ ካልእ ኣሎ ብሓፈሻ ኣብ ዝካየድ ዘሎ ሰውራ ንባብ ንበሎ ተወዓዊዑ ኣብ ኩሉ ፍፍሒሉ ገለ መፅሓፍ ትሕትሙ ገሊኦም ደርሱ ገሊኦም ከፋፍሉ ብዙሕ ነገራት ንርኢ ኣለና ኣዚ ኣብ ታሪክ ኤርትራ ተራእዩ ዘይፈልጥ ኣብዚ ሓለፈ ሓሙሽተ ሽዱሽተ ዓመት እሞ ሓፈሻዊ ርኢቶካ ኣብዚ ከይድ ዘሎ መስርሕ እንታይ እዩ ትእረም ኣለዎ ትብሎ ነገር ከ እንታይ ትዕዝብካ ተካፍለና ኦ ብሓፈሻ እቲ ከም ትብሎ ዘለካ እቲ ናይ ሕትመት ናይ መፅሓፍ ኩሉ ተኣኻኺቡ ክንሪኦ ከለና ፅቡቅ ስራሕ እዩ ዝካየድ ዘሎ ዳርጋ መፅሓፍ ናይ ምግዛእ መፅሓፍ ናይ ምሻጥ ባህሊ ማለት እዩ እንዳዕበየ መፅኡ ዘሎ ኣዝዩ ባህ ይብለካ ዋላ ብዛ ዘለናያ ሕጂ ማለት እዩ ህሞት ብዙሕ ሰብ ናይ ሓዱሽ ዓመትን ናይ ልደትን ከም ህያብ ማለት እዩ መፅሓፍ ክንወሃብ ኣለና ብምባል ፅቡቅ ዝኾነ ባህሊ እዮም መንእሰያትና ዘተኣታትቡ ዘለዉ በዛ ኣጋጣሚ ከዓ ንኩሎም እቲ ሰናይ ሓሳብ ዝበገሱ ማለት እዩ ከመስግኖም ይደሊ ምናልባት ካልእ እዋን ኣስፊሕና ክንዘራርብሉ ዝግባአና ግን ኣብ ትርጉም ዝኾኑ መፅሓፍቲ ማለት እዩ ከምዚኦም ዓይነት መፅሓፍቲ ይደጋገሙ እዮም ዘለዎ ማለት እዩ ካልእ እዋን ማለት ብዘተ ጌርና እውን ኣቅሪብና እንተንሪኦ ደስ ይብለኒ ሓንቲ መፅሓፍ ብክልተ ሰለስተ ግዜ ንኣብነት ንድሕር ተርጉማ ትቐርብ ሃሊኣ እቲ ሕብረተሰብ የፍር የለን ማለት እዩ ኣንባባይ እውን ዝኸስቦ ነገር ኣይህልውን ዋላ እውንቲ ግዚኡን ጉልበቱን ፍልጠቱን ኣፍሲሱ መፅሓፍቲ ዝትርጉም ዘሎ ሰብ እውን ይደክም ጥራሕ እዩ ዘሎ ኮይኑ ዝስማዓኒ ስለዚ ከም ሓንቲ ንግዚኡ ከም ርእቶ ማለት እዩ ክትቅረም ኣለዋ ዝብላ ተደጋጋሚ ሓደ ዓይነት መፅሓፍ ምትርጓም እቶም ኣብ ምትርጓም ዝሰርሑ ሰባት ማለት እዩ ኣቓልቦ እንተዝህብዎ ደስ ይብለኒ ይቕኒልና ወዲ ወርቀ እዚኣ ዛዕባ እዚኣ ኣስሒና ንሪኣ ኢና ሓንቲ ቁርብ ተነቃፊትን ቁሩብ ዘያተባብዓይትን ነገር እንዳኮነት እያ ትኸይደላ ኣብ ቀዳማይ እውን ሜሮን ሳት ዓገብ ብምባል ዝፅሓፎ ርእየ ነይረ ብዩቱብ ዘርግሖ ንሕጂ እውን ኣነ እውን ኣብ ፌስቡክ እተንተደግማ ጥቃጥቃ ኣቢለ ንምንታይ ድገም ዘሎ ዘይምፍላጥ ዶ ይኸውን ወይ ከዓ ኮነልካ እዩ ኣብ ገለገለ ኮነልካ ይረአዩ ግን ሓፈሽኡ መፍትሒኡ ከመይ እዩ እንታይ ክንገብር ኣለና ብከመይ ንሓዞ ዝብል ኣብ ዝቕፅል ሓደ ዛዕባ ሒዝና ክንዛተየሉ ተስፋ ገብር ይቀኒልና ክብለካ ደሎ ወዲ ወርቀ ሕቶና ናብ ምዛም ገፅና እዩ ብሕጂ እንታይ ኢና ክንፅብሃ ወዲ ወርቀ እንታይ ሓሳብካ ካልእ ናይ መምሃሪ መፅሓፍ ኣብ ምድላው ዲካ ትነፅፍ ወይ ትድህሶ ትደሊ ፍሉይ ታሪክ ምስቲ ኩሉ ትነጥፎ ንጥፈታት ወይ እውን እክብ ዝበለ ዓንቀፃት ኣኪብካ ናይ ምሕታም መደብ ድ እንታይ መደብካ ሕጂ እንታይ ኢና ክንፅበሐ ኣብ 2024 ናይዛ ዝፀሓፍክዋ ናይ ቋንቋ ትግርኛ መምሃሪት ናታ መቐፀልታ መፅሓፍ ኣብ ምድላው እየ ዝርከብ ዘለኹ ስለዚ ኣብ 2024 ማለት እዩ ብርግፅ ኣበይ ናይ ወርሒ እኳ ከምዚ ክብል ኣይክእልኒ ግን ዳርጋ ድበዝሕ ክፋል ናይቲ ስራሕ ተዛዚሚ እዩ ኣብቶም ዘለዉ ንተምሃሮ ሕጂ ንፍትን ኣለኩ ማለት እዛ መፅሓፍ እቲ ናይ ፈተነ ግዜ ምስ ሓለፈ ግን ብግቡእ ማለት እዩ ክሕብር የ ዕድል ተሂብካኒ ማለት ሽዑ ሕጂ ግን ንሳ ምድላው እየ ዝርከብ ዘለኹ እቲ ከምዝበልኩካ ማለት እዩ እቲ መፅሓፍ ተዛዚሚ እዩ ትወዲ እዩ ግን ኣብቶም ህፃናት ክትፍትኖ ክትክእል ስለ ዘለካ ኣብኡ ምፍትኖ ኣለኹ ማለት እዩ ስለዚ ብድሕር እዚኣ መፅሓፍ ናይ መምሃሪት ቋንቋ ትግርኛ ፊደላት ቃላት ሓፅርቲ ፅሑፋት ኣንቢቦም ዝዛዘሙ ቁርብ ናብ ዕሙቅ ዝበለ ናይ ትግርኛን ናብ ሓፈሻዊ ፍልጠት ናይቲ ቋንቋን ትወስድ መፅሓፍ ማለት እዩ የዳ ኣሎ ከየ ትወዲ ኣላ እያ ግን ኣብቶም ህፃናት ዘለዉ ተፈቲና ምስ ረኣናያ ከምዚ ዓንተው ዝበልኩካ ማለት እዩ ከቢድ ከም ዝጎድል እቲ ቅል ዝበለ ድማ ቁሩብ ብካልእ መገዲ ከም ዝውስኽ ኣብ ዝተፈላለዩ ዓውድታት ከዓ ከም ተተኩር ጌርና ከዳልዋ እየ ዝሓሸት ቅልል ዝበለት ኮይና ካብታ እዚኣ ካብታ ዝነበረት መፅሓፍ ማለት እዩ ቅልል ዝበለት መፅሓፍ ኮይና ብዝተኻልና መጠኒ ድማ እቲ
ኣብ ቀዳመይቲ መፅሓፍ ዘጋጠመና ብድሆታት ከይድገመታን ድማ ድሓን ብዝኾነ መገዲ ክዝርግሓ ተስፋ ገብር። ኤርኔላ ወደ ወርቀ ሕቶና ዛዚምና ኣለና ግን ጎኒ ጎኒ ምናልባት ለቦዋ ዘድልየን ነገራት ክህልዋ ስለ ዝኽእላ እዛ ብስራት እውን ኣላትና ኣቐዲምና እኳ ብሲርና እንተኾና ግን ብዛዕባታ መልሕቕ ትብል መደብ ክትብላ ትደሊ ነገር ተልዩ ዕድል ክበካ እየ ምስኣ ግን ዋላ ካብዚ ኣርእስትና እኳ ብዙሕ ወፃእቲ ዘይኮነት ግን ናይ መምህርና ተመክሮካ መምህር መቸም ደሞዝና ተንቆልዑ እንዲዮም ሓደ ተራራማይ መምህር ነይሩ ኣብቲ ዝምረሉ ነበርኩ ቤት ትምህርቲ ሲ ሕጂ ብዙሕ ግዜ ከቋርፅ ተዛሪበ የሰምዓኒ ንሓራም መወዳእታ ናብቶም ዳይሬክተር ከይደ እዚ መምህር እዚ ነዚኦም ቆልዑ እንዳምሃረ እዩ ደሞዝ ዝበልዕ ዘሎ እዚኦም እዮም ቶም ደሞዝና ትሽዓተን ዓሰርተን ንብሎ እዚኦም እዮም ቶም ትሽዓተን ዓሰርተን ሕጂ ወይ ምህራን ክቋርፅ ኣለዎ ንሕር ክቋርፅ ዘይክኢሉ ግን እንዳ ፖሊስ ከይደ ክከሶ እየ ገለገለ ኢሉ እዮም ማለት እዩ ሕጂ እንታይ ከምፂ ኢለ እየ ኣብ ዓዲ ናይ ዝነበረና ነፀብራቅ እዩ ንሕና ሕጂ ብዚኣፍ ልብና ነፊሕና ንከይድ ዘለና ከነ ንስኻ ካልኦት ሰባት በዚ ኣጋጣሚ እዛ መደብ እዚኣ ብኤሪሳት ገይራ ናብ ኤርትራ ክትኣቱ ስለዝኮነት ብሓፈሻ ኣብ መምህራን ለቦዋ እንተልይካ ካልይቲ ከዓ ብዛዕባ እዛ መደብና መልሕቕ ኣብ ሓዳሽ ዓመት ትጅምር ድሮት መደብ ሰዲድካ ኣለካ ሕጂ ክነዳል ወይና ሓዳሽ መደብ ኣላትና ኣብዚ ሞዛይክ ባህሊ ብሓደ ኮይና ምስ መምሪ ሴፍ ወዲ ወርቀ ሰሙናዊ ቀዳም ቀዳም ካልእ ንጥፈታት ኮ ይገረፎ ከሎ እዮም ዓማዊሉ ናይ ፌስቡክ ኮ ይተረፈ ከሎ ሰጠፍ እበል ካልእ መደባት ከይተረፈ ከሎ ግን ብድምፂ ስነድ ነቲ ኣብ ዓዲ ዘሎ ህዝብና ከዓኒ ስራሓት ናይ ወዲ ወርቀ ተካፋላይ ክኸውን ኣለዎ ከም መምህራን እውን ክልቴና ኣብ ሓደ ዓውዲ ብዙሕ ብሓንሳብ ንቅፅል ሰባት ብብዙሕ ንሰማማዕ ሰባት ስለዝኮና እንታይ እዩ መሳርሕተይ ክገብረሉኒ ካብ ዝብል ባህጊ ዘቅረብኩልካ ቀለብ ተቐባልነት ረኪቡስ ኣብ ሓድሽ ዓመት ብሓደ ክንሰርሕ ኢና ቀዳም ቀዳም እሞ ብዛዕባ እዚኣ ገለ ትብላ ተልይካ ብዛዕባ ዘይ ክልቴን መደብ ክበካ ብድሕርኡ ክንሰናበተው ኣራይ ቀሊላይ ሞኬ ከም ዝበልካዮ ማለት እዩ ኩሉ ግዜ ኣብ ገዛ በይነይ ኮፍ ክብል ከለኹ ኣብ ኣእምሮይ ድማላለሱ ንመምሃራን ኤርትራ እዩ። መምሃራን ኤርትራ ማለት ካብ ዝግብኦም ንላዕሊ ማለት እዩ ኣብ ናይ ዕርፍቲ ግዜኦም ከይበሉ ዝሰርሑ ንሕብረተሰቦም ብልዑል ዘገልግሉ ርሒቕና ከይበሉ ኣብ ፈቐዳ ርሑቅ ገጠራት ናይ ሃገርና ከይዶም ብልቦም ዝሰርሑ መምሃራን እዮም። በዚ ኣጋጣሚ ድማ ኣብቲ ዘ ዘለዎ ኣብያተ ትምህርቲ ማለት እዩ ሰናይ ናይ ስራሕ ግዜ ይሕልፉ ከህልው ትምኒተ እዩ። ከም ዝበልኩካ መምሃራን ኤርትራ ክዝክር ከለኹ ኩሉ ግዜ ኣብ ኣእምሮይ ብዙሕ ነገራት እዩ ድማላለስ፣ ሓልዮቶም፣ ሓገዞም፣ ተወፋይነቶም፣ ህዝባውነቶም፣ ኣብ ልዕሊ ህፃናት ዘለዎም ብዙሕ ነገር ማለት እዩ እዩ ኩሉ መዓልቲ ዝዝክሮ። ብርግፅ ክፍሊት ናይ ሓደ መምህር ኣብቲ ሕብረተሰብ ዝረአ ለውጢ እዩ። ምናልባት ካብ ዓቆም ላዕሊ ክኾኖ ንኽእል ከምቲ ዝድለ ውፅኢት ዘይብሉ ትምህርቲ እውን ክህሉ ይኽእል እዩ። ኣባይታ ብዙሕ ኣፍልጦ ስለዘይሃለዎ ነብዚ ሕጂ እዋን ማለት እዩ። ብሓፈሻ ግን ንፃዕሮምን ተግባሮምን ዝትክእ ሞሳ ዝረኽብሉ ግዜ ክኾነሎም ይምነየሎም፣ በርትዑ ካብሎም። በዚ ድማ ኣብ ስደት ደበና መሳርሕትኩም ነበር ድማ ኩሉ መዓልቲ ካብ ህልናና ከምዘይነውፅኦም ክገልፀሎም ንደሊ። መምህር ክተሸጊርኩም ንከሉ ኩሉ መዓልቲ ነፍሰይ ከም ተሸገሩ ክርእየ ዝቆፅራ፣ ምክንያቱ ኣብቲ ስራሕ 11 ዓመት ክሰርሕ ከለኹ ኣሕዋተይ፣ ኣዕሩኽተይ፣ ቤተሰበይ ዝኮኑኒ መምሃራን እዮም። ካብ ዝተፈላለዩ ሃገር ድመፃና ኢና ብሓባር ንሰርሕ ነርና ማለት እዩ። ንኣሽቱ ዓበይቲ፣ ደቂ ተባዕትዮ፣ ደቂ ኣንስትዮ ኢና ነርና ማለት እዩ። ስለዚ እዞም መምሃራን እዚኣቶም ክዝክሮም ከለኹ ኩሉ መዓልቲ እቲ ፍቅሮምን ሓልዮቶምን እዩ ዝረአየኒ ማለት እዩ። ስለዚ ኣብ ስራሕ ንዘጋጠሞም ብድሆታት ሓሊፎም ከዓ ክሳብ ሕጂ ንህዝቦም ቀኒዖም የገልግልዎ ስለ ዘለዉ ከመስግኖም ደሊ ሰላም ካብሎም ማለት እዩ። በጣም ፅቡቅ። ኣብታ ካልኣይቲ ናይ መልሕቕ ከዓ ኣብ ነፍሲ ወከፍ ሰሙን ሓንቲ መዓልቲ ቀዳም ከም ዝበልካዮ ማለት እዩ ምሳኻ ምስራሕ ጥዑም ስለዝኾነ ብውሕድ ፅሑፎ ማለት እዩ ብድምፂ ናይ መምህር መኮነን ናብ ውሽጢ ሃገር እንተኸደ ብጣዕሚ ፅቡቅ ድብል ርድኢት ስለዝነበረኒ እዛ መደብ ካብ ሓድሽ ዓመት ጀሚራ ማለት እዩ ናብ ህዝቢ ክንዝርግሓ ኢና።
ስለዚ ብወገናይ ከዓ ኣብተን ዘለዋ 52 ሰሙናት ማለት እዩ ዝኾና ፅቡቅ ፅቡቅ ዝኾና ትሕሶ ዘለዎን መደባት ከዳሉ እየ ቃልኣትየ እዚኣ ማለት እዩ ክውዳ እያ እስካዕ መወዳእታ ምክንያቱ ሓደ ሓደት ናይ ስደት ነገር መዓት ፀገማት እኳ እንተለዎ ግን ብውሕዱ ብዝትካኣለኒ መጠን ግን ዓመት ሙሉእ ማለት እዩ ክንድኡ ዳኣክል መደባት ግን እናዳለኹ ኣብ ሕብረተሰብ ንዝመፀና ግብረ መልሲ ድማ እናረኣና ክንቅፅላ ኢና ማለት እዩ። በዛ ኣጋጣሚ ከዓ ብመገዲ ምውዛይክ ባህሊ ኩሉ ሰብ ከዓ ክከታተል ይዕድም ንዝሃብካ ንዕድል ከዓ ደጊመ የመስግነካ። ይቀድሜላ ወዲ ወርቀ ክብረ ተሃበልና ርሑስ በዓል ልደት ርሑስ ሓድሽ ዓመት ንኩልኩም ተኸታተልቲ እዚ መደብ ኣብ ውሽጢ ሃገርን ኣብ ደገን ዘለኹም ከምዚ ወዲ ወርቂ ክብሎ ዝፀንሐ ብክልተ መምህራን ክዳሎ ዝፀንሐ መደብ ስለዝኾነ ብሓለፋ ከዓኒ ንኩሎም መምህራን ኤርትራ ኣብ ዘለዎ ሰላምን ጥዕናን ዓወትን ዓመተ ራህዋ ዓመተ ሰላም ዓመተ ፍቅሪ ክኾነልና ድማ በዚ ኣጋጣሚ ትምኒተ ይገልፅ ደሊ ኣብ ዝቕፅል ቀዳመይቲ መደብ ናይ መልሕቕ ናይ መምሬ ሰፍ ወዲ ወርቀ ብድምፂ ሳዕ ንረኸብ ካልኦት መደባት እውን ክህልወና እዩ። ከምቲ ዝገለፅናዮ ኩሉ መደባት ናይ ሞዛይክ ባህሊ ብመንገዲ ኤሪሳት ናብ ኤርትራ ከም ዝኣቱ ነዚ መደብ ዘይተከታተሉ ሰባት ዘይትፈልጡ ኣብ ስደትም ዘለኹም ክሕብር ደሊ ማለት እዩ። እዚዩ ልዕሊ ክንደይ ሚእታዊት ክንብሎ እኳ ይንኽእል ኢና፣ ግን ኣብ ሞዛይክ ባህሊ ዝፍኖ መደባት ብምሉኡ ናይ ገንጋም መፅሓፍ ናይ ዕላል ምስ ደረስቲ ደርዘን ሕቶታት ኣብስታይ ሓፈሻ ፍልጠት ትረኻ መፅሓፍ ኩሉ ዓንቀፃት ብምሉኡ ብመንገዲ ኤሪሳ ናብ ህዝቢ ኤርትራ ናብ ውሽጢ ሃገር ይፍኖ እዩ። ህዝቢ እውን ይከታተሎ እዩ። ብዙሓት ርእቶታት እውን ይመፀና እዩ። ደጊመ ክብረት ኣብለይ ወዲ ወርቀ ነዚ ዕድመ ክቢርካ ምምፃእካን ጋሻ ደርዘን ሕቶታት ንደረስቲ ናይ መወዳእቲ ዓመት ናይ 2023 ምኳንካ ከመስግነካ ደሊ ምስ ስድራኻን ደቅኻን በዓል ቤትካን ኩሎም ኣብ ከባቢካ ዝነብሩ ኤርትራውያን ካልኦት ደቂ ሃገር ሰላም ጥዕና ንምነኢልኩም ይቐኒለይ። መቃልሕ ዜማና ሃገር መሰረቱ